ሃይ ደቂ ነጋውስ፣ ኣዜብ እየ። ከመይ ኣለኹም? ኣነ ብጣዕሚ ጽቡቕ ኣለኹ። ንስኻትኩም ካብ ጽቡቕ ክትብሉ በዓልቲ ምሉእ ተስፋ እየ። ሕጂ ሒዘልኩም መፅየ ዘለኹ ከዓኒ ታይትል ክህቦ እየ፣ I think፣ ከም ዝመስለኒ፣ ናይ ሓንጎል ፀወታ። ከመይ ንዝኾነ ነገርሲ ክሊር ዘይኮነ፣ ንፁር ዘይኮነ ሓበሬታ ትህብ፣ ትዛረብ፣ ከምዚ ናይዞም ፈልሰፋ ዓይነት ዶም ዝፈላሰፉ ዘረባ ክዛረቡ ከለዉ ብዙሕ ግዜ እቲ ዘረብኦም ኣይትፈልጦን ኢኻ። መዓልታዊ ሓንጎል ክፈልጦ ኣይክእልን እዩ። ኣብቲ ፊልድ ድሕና ኣሎ ግን ክርድኦም ይኽእል እዩ። ሕጂ ንኣብነት ሓደ ዶክተር ክዛረብ ከሎ ብስርሑ ዶክተር ቀልጢፉ ክርድኦ፣ ቀልጢፉ ክሰምዖ፣ ቀልጢፉ እንታይ ክብል ከም ዘሎ፣ ወይ ከምኡ እውን ሓደ ማተማቲሽን ክብሎ፣ ዋላ ሓደ ናዳቓይ፣ ዋላ ወቴቨር ይኽእል እዩ ካብቲ መዓልታዊ ህዝቢ። ሕጂ ብዙሕ ግዜ እዛ ናይ ዜግነት ገለ ትብል ነገር ኣላ ትመጽእ። ንዓይ ብጣዕሚ፣ ብጣዕሚ እቲ ሓደ ካብተን ዘሰክፈኒ፣ ብዙሕ ኣሎ ዘሰክፈኒ ደቂ ነጋውስ፣ ግን ሓደ ካብተን ዘሰክፋኒ እየን። ሕጂ ንሓደ ንሓደን ክዘናጥል ወይ ከልዕል ገለ ዘይኮንኩ፣ ግን ድሕን ሓደ ሰብ ተዛሪቡ ሪስፖንሲብል ክከውን ኣለዎ። ናይቲ ዝዛረቦ ሪስፖንሲቢሊቲ ክወስድ ኣለዎ ወይ ከዓ ክገልጾ ኣለዎ። ኣነ ኣም ሹር ብዙሕ ቪድዮታት ሰሪሐ ኣለኹ። 100 ካብ 100 ብዙሕ ጌጋታት ኣለኒ እዩ። ኦኬ፣ ግን ኣነ ሪስፖንሲቢሊቲ ኣነ እየ። ድሕን ተሓቲተሉ ከዓ ኣነ እየ ዝምልሰሉ ኢለ ኣምን። ኤኒወይ፣ ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ ክጅምር እየ። ናይ ሓንጎል ፀወታ፣ ናይ ሓንጎል ፀወታ ሕጂ ሚክስ እንታይ ይበሃል ኣሎ ዝህቡ ሰባት ሕጂ፣ ብዙሓት ሰባት ከምኡ ንፉዓት ክእለታት ዘለዎም ኣለዉ። ሕጂ ንኣብነት ኩዕሶ ክትቀልዕ ከለኻ ሞሳ ትገብር፣ ኦኬ? ሕጂ እቲ ድከላኸል ዘሎ ክስታይ ምስ ገበረ፣ ምስ ተንቀሳቐሰ፣ እቲ ካልኣይ ግዜ ወቂዑ ጎል ከእቱ ይኽእል እዩ። እቲያ ሞሳ ሓንሳብ ሓንሳብ ሞሳ ኣይትሰርሕን እያ፣ ኦኬ? ሓንሳብ ሓንሳብ ግን ሞሳ ትሰርሕ። ኣብ ዓለም ከምኡ ቴስት ይገባበር እዩ። ሕጂ ንኣብነት ሓንቲ ዓባይ ዓዲ ንሓንቲ ዓባይ ዓዲ ክትወስዳ ተደኣ ደልያ ሞሳ ትገብረላ። ድሕን ኦኬ ውሰዱን ኢላ ይወስድዋ። ድሕን ክትበኣስ ሓስቡ ዋላ ቆልዓ ኩሉ ነገር። ሕጂ መዓት ከምኡታት ክእለታት ዘለዎም ሰባት ኣሎ። ሕጂ እሱ ይኮነን መዛረብየይ፣ ግን እዚ ከም ዘሎ ክነግረኩም ኢለ እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኦኬ፣ ብጣዕሚ ጽቡቅ ግዜ፣ ብጽቡቅ ግዜ ኢና ድና፣ ጽቡቅ ዓመት፣ ጽቡቅ ተጀሚሩ ኣሎ። ሰብ እንዳተቃራረበ ሽግሩ ክውዳእ እንዳፈተነ ኢሉ ኣነ ከምኡ ኮይኑ ይስማዓኒ። ኣብ ዓለም፣ ምሻ ብናህና ናይ ኤርትራ ጥራሕ ዘይኮነሲ ኣብ ዓለም፣ you know፣ ሕጂ እቲ ዝበለጸ ብፍቅሪ ብሰላም ከምኡ እዩ ኩሉ ሰብ ዝኸይድ ዘሎ። ከምኡ ኮይኑ ይመስለኒ። ኩሉ ሰብ ናቱ ቦስ እንዳኾነ እዩ ዝኸይድ ዘሎ ኣብዚ ጽቡቅ ሽኮሪና ግዜ። ብዝኾነ ሕጂ ኣብቲ ናተይ ቀንዲ ነገር ክብል ሓደ ሓደ ሰባት ዜጋን፣ እንታይ ኢንዲጂነስን ናይ ደቀባትን ናይ ዜግነትን ፍልልይ ዘይፈልጥዎ ሰባት ብዙሓት መንእሰያት ኣምሹር ይርከቡ ኮኑ እዮም። ኣነ ነቶም ዓበይቲ ይኮንኩን ድብል፣ እቲ ስርሐይ ናተይ ነቶም ንኣሽቱ ማእታን ፍልጠት ከቕስሞም እዚ ናተይ ታስክ እዩ። ኦኬ፣ ስለዚ ሕጂ ኣነ ብዝከኣለኒ መጠን ክፍትን እየ። ሓደ ሰብ ኣነ ኣዝየ ብዕብየ እየ ተደኣ ኢለ፣ ኖ፣ ካልእ ሽም ኩኑ ክትብሉ ኣይትኽእሉን ኢኹም። ኣነ እንተደልየ ከይደ ኣብቲ እንዳ ሬጅስተር ዝግበር ከይደ ሽመይ ይቐይሮ። እንተዘይኮነ ዝኾነ ሰብ ንዓይ ሽመይ ክቐይረለይ ኣይክእልን እዩ። ወይ ከዓ ኣነ ካበይ ዓዲ፣ ኣነ ሕጂ ኤርትራዊት እየ፣ ኦኬ? ንዓይ እንግሊዛዊት ኢኺ ክብለኒ ሰብ ሓደ እንግሊዛዊት ክኾን ኣይክእልን እየ፣ ምክንያቱ እንግሊዝ ካልእ እዩ። ዋላ ኣብ ዓዶም ተተቐመጥካ እንግሊዝ ክትከውን ብፍጹም ኣይትኽእልን ኢኻ፣ ኦኬ? ሲቲዝን ደኣ ትኸውን እምበር እንግሊዝ ክትኮን ኣይትኽእልን ኢኻ። 1 minute፣ ኣነ ጋዝ ደጥፋእ ክኾን መሲኒ ቸክ ክገብር እየ ሓንቲ ነገር። ኦኬ። ሶሪ። ሶሪ ደቂ ነጋውስ፣ ኣጥፊኤ እየ ዘየጥፋእክዎ መሲሉኒ። ተሓዊ ቅጫይ መርኣኹ ነይረ። ብዙሕ ገለ መለ ዘለዎ ጣጢዕ፣ ስምስም፣ ሲነመን ፓውደር፣ ብዙሕ ነገራት ሲዳት ዘለዎ ጽቡቕ ንኸብድኻ። ብዝኾነ ኣብቲ ቀንዲ መዛረበይ ክምለስ ደቂ ነጋውስ፣ ሕጂ ክዛረብ ደልየ ዘለኹም ኩሉ ሰብ ኣብ ዓለም ኣብ ድሌቱ ክነብር ሓቂ ኣለዎ ኢለ ኣነ ዝኣምን። ኦኬ፣ ዝመፀ እንተመፀ ናብዚ ዓድኻ ከዓኒ ነቲ ዓድኻ የፀብቐልካ እዩ። ሕማቓት ኣለዉ ደኽፍኡልካ፣ ግን ዩጅሊ የፀብቕዎ እዮም፣ ፅቡቕ ደልዮም ስለ ድመፁ። ሕጂ ንኣብነት ሓደ ሓደ ሰባት ኣለዋ፣ በጃኺ ኣነ ከመይ ክኸይድ፣ ኣበይ ክኸይድ? ወይ ስኸሲ ኣብዛ ክትነብር ኣለኪ፣ ከይትኸድ ይብላኒ፣ ኣበይ ክኸይድ? ወይ ሓደ ከማን የብለይን። ስለዚ ሰባት ናብ ዓዲ ደምፁ፣ ኤነርጂ ክፈጥሩ። ምክንያቱ ጥራሕ ሕጂ ሽሮ፣ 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 ሽሮ ድሕን በሊዕኻ ቦሪን ዓደስ ክትበልዕ ኣለካ፣ ዋላ ሓምሊ ቅያር ኣሎ። ዝኾነ ነገር ድሕን ደጊምካ ጌርካዮ፣ ጌርካዮ፣ ጌርካዮ ቦሪን ኢኻ ትኾን። ሓደ ዓይነት ሰብ፣ ሓደ ዓይነት ቦሪን። ገለ ነገር ክትሓዋወስ ክኽእል ኣሎ። ሓድሽ ኤነርጂ፣ ሓድሽ ሕማቕ ይኹን ፅቡቕ ይቕየር እቲ ኤነርጂ እዩ። እቲ ዓለም ከማን ተቐየራ። ስለዚ ኣነ ኣንፃር ናይ ሰባት ኣብ ዓድኻ ክመፁ፣ ንስኻ ኣብ ዓዲ ኣይኮንኩን። ሃውኤቨር፣ ሓቂ ሓቂ እያ። ኣነ ሽመይ ኣዜበ ኣይትቐይረለይ። ኣነ ኣዜበ እሱ እዩ ናተይ ታስክ። ምክንያቱ እሱ ኩሉ ነገር፣ ኦኬ፣ ሰብ ከክም ዝረኣዮ ድሕን ተዛሪቡ፣ ካብቲ ኣንፈትካስ ትስሕት ኢኻ። ድሕን ጥንግንግ ኣቢሎም መሊሶም እቲ ኖሌጅ ይጠፍእ፣ እቲ ፍልጠት ይጠፍእ። ኦኬ፣ ሲምፕል እያ እዚኣ፣ ወደባትን ዜጋንሲ እታ ዝቐለለት ሰብ ክፈልጣ እያ። ግን ሓደ ሓደ ሰባት ኮንፊውዝ ይኾኑ። ክፈሪሖም ድዮም? ዋላ ኖ፣ ዝኾነ ይኹን ሰብ ሓቂ ክዛረብ ክኽእል ኣለዎ። ኦኬ፣ እንታይ ደፍርሕካ ኣሎ? ኦኬ፣ ሰብ ብነፍሱ ክኹርዕ ክኸውን ክኽእል ኣለዎ። ኤኒወይ፣ ሕጂ ክዛረብ እንዴ፣ ምናልባት ሓደ ሓደ ሰባት ይትንክፍ ይኸውን። ሓቂ ግን ሓቂ እዩ። ሓቂ ድሕን ተዛሪብና እዩ ዝበለፀ። ኦኬ፣ 100% ነገራት የለን፣ ግን እቲ ልሙድ፣ ሕጂ ንኣብነት ንሕና ናይዛ ዓለም ሰባት ኢና። ኦኬ፣ ኣብቲ ዝፀናሕናዮ ኣብኡ ኣብኡ ማለት ኣይኮነን። ብብዝሒ ሰባት ኣብኡ ኣብኡ ዝነበሩ ኣብኡ ዝፀንሑ የለውን፣ ይንቀሳቀሱ እዮም። ኦኬ፣ ገሊኦም ከዓ ጠፊኦም፣ ገሊኦም ግን ኣለዉ ኣብ ሕማቅ ሼፕ፣ ገሊኦም ከዓ ተሓዋዊሶም ኣለዉ። ሃውኤቨር፣ ኣነ ኣብዚ ገዛ ድሕን 50 ዓመት ዋላ 60 ዓመት ድመፀን፣ እቲ ትማሊ ሓሙሽተ መዓልቲ ድመፀን ምሳይ ክወዳደር ኣይክእልን እዩ። ኣርባዕተ ነጥቢ። ኦኬ፣ ብሕልፊ ድሕን ኣብቲ ዝተቐመጠ ሰብ ካልእ ቦታ ከዓ ከይዱ መእተዊ ደይብሉ ድሕን ግፍዒ ትገብር ኣለኻ፣ እቲ ምፃእ ሕጂ ክወፅእ ክኽእል ኣለዎ ኢለ ኣነ ኣምን። እዚ ኣብ ሪኮርድ ስለ ዝኸይድ ሪኮርድ ክኸውን ከዓ ይደሊ እየ። ኣነ ሓንቲ ኤርትራዊ ስለ ዝኾንኩ ኣነ ሓቂ ኣለኒ ኢለ ይኣምን። ብዝኾነ ክኸዶ እየ፣ ምክንያቱ ኩሉ ሰብ ክፈልጥ ኣለዎ። Who is who፣ መን እዩ መን ክፈልጥ ክኽእል ኣለዎ። ሰብ ኣብ ዓለም ተኸባቢሩ ክነብር ኣለዎ። ኦኬ፣ ነቲ ምስኪን ሰብ እንዳ ኣውደቕካ፣ እንዳ ደሃህካ ክትነብር ኣይግባእን። ኣነ ከምኡ ይብል። ምናልባት ንሳ ሓደ ሓደ ሰባት ኣሎ፣ ኢትስ ኦኬ ኢሎም ጥራሕ ኢጎ መሊእዎም እንዳፀየቑ፣ እንዳፀየቑ ዝኸዱ ኣይመስሎምን እዩ። እቲ ዝፀየቕዎ ከም ዝሓፍስዎ ግን ከመይ ዝዘራእካዮ ኢኻ ትዓፅድ። ፒሪየድ። ኤኒዌይ፣ ኣነ ሕጂ ክዛረብ እየ። ሕጂ ኣነ ዜጋዊ እየ፣ ኤርትራ ዜጋ ሃገር እያ። ሕጂ እንታይ ይብሉ? ብዙሓት ሰባት ኤርትራስ ናይ ዜጋ ሃገር እያ። ሕጂ እንታይ ማለት እዩ ዜጋ? ከመይ ጌራ ኤርትራስ ናይ ዜጋ ሃገር ትኸውን? እንታይ ማለት እዩ ዜጋ? ሕጂ ብዙሓት ሰባት፣ ኦኬ፣ ብዙሓት ዓይነት ኣውረጃታት ትኹኑ፣ ዋላ ቀቢላታት ትኹኑ፣ ዋላ ተፈላለዩ ሕብረተሰብ፣ ኦኬ፣ ፍጡራት ዜጋዋን ኣብ ሽም ኤርትራ ይፅውዑ ኣለዉ። ካሊእ እዩ። ኦኬ፣ እዚ ኣብ ሰርቪስ። እቲ መሬት ግን ካብ ጫፍ ኤርትራ ስጋብ ጫፍ ኤርትራ ዋናታት ኣለዎ። ኦኬ፣ ሕጂ ነስተብህል፣ ኣብዚ እዮም ዝፃወቱ። እዚኣ ከተስተብህሉላ ደልየኩም ደለኹ። እቶም ደቀባት ኢና ይሕመና እዩ፣ ናይቲ መሬት ይሕመና፣ እሱ እቲ መሬትና፣ ካልእ መሬት የብልናን፣ እቲ ህዝቢ እሱ እዩ ህዝብና፣ ካልእ ህዝቢ የብልናን ትብሉ ክትሰምዑኒ ክትክእሉ ኣለኩም። ኦኬ፣ ኤርትራ ናይ ዜጋ ሃገር እያ። እንታይ ማለት ኢልካ ክሕተት ክኽእል ኣለዎ። ሕጂ ኣብዚ እንታይ ይፃወትሉ? ከምታ ኩዕሶ ሞሳ፣ እቲ በብዓይነቱ ቋንቋን በብዓይነቱ ዘሎ ህዝቢ፣ ኦኬ፣ ብሓደ እቶም ዜጋ ተቀመጥቲ፣ ኦኬ፣ ኣብ ሽም ኤርትራ፣ ኦኬ፣ ሕጂ ሓድሽ ስለ ዝኾነ እቲ ሽም ናይ ኤርትራ ማለት ሲ ብዙሕ ኣይገበረን። ኤኒዌይ፣ ከምቲ ካልእ ሽማት ሕጂ ኣይፅዋዕ ኣይተኸርዩ። ሕጂ እቲ ኣብኡ ሰሚሮም፣ ኦኬ፣ ከም ናይቲ ኤርትራ ዜጋ፣ ኦኬ፣ እቲ መሬት ግን ኖ፣ መሬት ናይ ደቀባት እዩ፣ ካብ ጫፍ ናብ ጫፍ። እዚ ኣርባዕተ ነጥቢ እዩ። እዚኣ መሰረታት ሒዘኩም ክኸውን ደስ ይብለኒ። ምክንያቱ መን እዮም ደኣ ዜጋውያን እንተልኩም ከዓ ንክንመፁ ኢና፣ ደጊመ ደጋጊመ ክመፁ እየ ደቂ ነጋውስ። ኣይ ሃብ እዚ ክሰምዑ ከለኹም ንኣብነት እቶም ዜጋውያን ዝኾንኩም፣ ኦኬ፣ ሓቂ ዋላ ሓደ ሰብ ዝሕድግ የለን። ኣነ ንገዛርሰይ ቀዳመይቲ ድካታዕ ክካታዕ። ኦኬ፣ ናይ ዋላ ሓደ ሓቂ ክግደፍ ክሕደግ የብሉን። ብግብሩ ጥራሕ ክፍረድ ዘለዎ ድሕን ጊልቲ ኮይኑ እንተደየለ ካብ ድመፀ ይምፃእ ብሰላም ስጋዕ ዝነብር። ኦኬ፣ ኣነ ንገዛርሰይ ዓደይ ነፊጋትኒ፣ ኣብ ደይ ዓደይ ዝነብር ዘለኹ ተኸባቢረ በቲ ሕጊ ናታቶም። ሃውኤቨር ካብቲ ናታቶም ሕጊ ድሕን ኣውጥፊኤ ወፅየ ግን ኣነ ፈልጥ እየ ንኢትዮጵያ ዋላ ንኤርትራ ከም ዝሰዱኒ 100%። ያ ዋላ ክንዲ ምንታይ ዓመት ይቀመጥ ኣብዚ ሱረ ይስደድ በራራራራራ ኣንጠልጢሎም እዮም ዝሰዱኒ። ምክንያቱ ካብቲ ናታቶም ሕጊ ክትወፅእ ኣብ ኤርትራ ካ ሕጊ ኣሎ። ንዜጋዊ ናይ ወዲ ኣርባዓ ዝበሃል ሕጊ ኣሎ። ኦኬ፣ ድሕን ሓደ ጥፍኣት ገይሮም ዕርፊ ከየልዓሉ ክወፁ ኣለዎ እዩ ዝብል። ዕርፊ ከምታ ዝመፅዋ ክኸዱ ኣለዎም እዩ ዝብል። እዚ እቲ ሕጊ ኣብኡ ዝነበረ ዝፀንሐን ዝኸድሉን እዚ ንሰብ የከባብሮ ንዕቀት ኣይኮነን። እዚ ከነስተውዕል ክንክእል ኣለና በቲ ሃየስት ማይንድ። ኦኬ፣ ንዕቀት ኣይኮነን። ኣነ ሕጊ ከውፅኣላ ኣለኒ። ሕጂ ንኣብነት ናብዚያ ገዛይ ሕጊ ኣሎ። ካብ 10 ንንዮ ሰብ ኣይኣቱን። ኦኬ፣ ሶ ኩሉ ሰብ ቅድሚ 10 ክኣቱ ክኽእል ኣለዎ። ኦኬ፣ 12 ተዳመፂ they're in trouble። ኦኬ፣ ንኣብነት እየ ዝብል ዘለኹ። ሕጊ ሰብ ክህልዎ ከሎ ዋላ ሻዕ 7 ድዩ እቶም ቀልጢፍኩም ትድቅሱ? I don't know። ኤኒ ከከም ገዛኻ ሕጊ ኣሎ። ኣብ ኩሉ ሕጊ ኣሎ። ኣብ ዓዲ ሕጊ ኣሎ፣ ኣብ ገዛ ሕጊ ኣሎ፣ ኣብ ስራሕ ሕጊ ኣሎ። ስራሕ ሰዓት 9 ድሕን ክትኣቱ ኮንካ ሰዓት 12 ኣይትኣቱ ዲኻ? ምክንያቱ ኣይከይድን እዩ፣ ኣየናብረካን እዩ፣ ስራሕ ኣይስራሕን እዩ። ዓዲ ከማን ከምኡ ካብ ዝኾነ መፂኻ ፀይዕካ ክትከይድ ኖ። እንታይ እዩ ዝበሃል? ኤኒዌይ፣ ኣብ ካልእ ከይኣቱ። ሕጂ ኣነ ዜጋዊ እየ፣ ኤርትራ ናይ ዜጋ እያ። እዚኣ ሕጂ ከምኡ ዝበሃል ኣሎ። እንታይ ማለት እዩ ኢልካ ሰብ ክሕተት ክኽእል ኣሎ። እሲካ ሸፈፍ ኢልካ፣ ናይ ዝመፀ እንዳ ኣቶ በሎ እንተበሎ ድዩ ዝበሃል ከምኡ ክትኮን ኣይትኽእልን እያ ኤርትራ ብፍፁም። ደቀባት ኣለዋ ኣብኡ ንወለዶታት ዘቑፀሩ፣ ንወለዶታት ዘቑፀሩ ስጋዕ 30 ዝበፅሑ። ኦኬ፣ ስለዚ ናይ ትማሊ ዝመፁ ክትኮን ኣይትኽእልን እያ። ድሕን ፀይቆም ከዓ ክወፁ ኣለዎ። እዚ ከዓኒ ፅባሕ ንጎ ኣይ ሆፕ ለባማት ሰባት መፂኦም ኣብ ኤርትራ ከምዝን ካልኦት ሰባት ከምኡ ዝሰርሕሉን ፅሑፍ ዘሎ ገይሮም፣ ኦኬ፣ ሓደ ስትራክቸር ከውፅሉ ነቲ ህዝቢ ብሰላም ክነብር ንኩሉ ግዜ። ኦኬ፣ ኣነ ኣብዚ ኣውራጃ እየ፣ መንነተይ ግን ኤርትራ ዜጋ እዩ። ሕጂ ኣብዚ እዩ ዘሎ እቲ ፀወታ። ኣነ ካብዚ ኣውራጃ እየ። ኦኬ፣ ኣነ ካብዚ ኣውራጃ እየ፣ መንነተይ ግን ኤሪትራዊ ዜጋ እዩ። ኣብዚኣ ኣነ ወላ ሓንቲ ክሳይ የብለይን። ኦኬ፣ ኣብዚ ሽግር የብለይን። ኦኬ፣ ግን እቲ ፀወታ ንሓንጎል፣ ነዚ መዓልታዊ ሓንጎል ዘየስተብህለሉ ሕጂ፣ ኣበይ ፀወቱ? ኣብ ሰብን ኣብ መሬትን። መሬትን ሰብን ይፈላለ እዩ። መሬት ኩሉ ግዜ እታ መሬት ናይ ደቂ መሬት እያ። ኦኬ፣ እቲ ሰብ ይኸይድ ይመፅእ ይቕየር ይዋለድ። ኦኬ፣ እዚ ኣሎ ሰብ ይዓቢ ካብ መሬት ኦፍ ኮርስ። ኦኬ፣ መሬት ድሕን ደይብልካ ግን ዋጋ የብልካን። ሶ ንመሬትካ ነታ ናትካ ርስትኻ፣ ኦኬ፣ ሕጋ ከተልብሰላ ክትክእል ኣለካ። ሕጋ ደየልበሰላ ክወፅእ ኣሎ። ንምንታይ ሰብ ይጠፍእ ኣሎ ብኤርትራ? መሬትካ ጠፍኣካ እኳ እዩ። ሓቂ ኹን ሓሶት ኣነ ኣይፈልጥን። ኤኒወይ፣ መሬትካ ጠፍኣካ እዩ እቲ ሰብ ዝጠፍእ ዘሎ እምበረይ ክጠፍእ ደልዩ ክጠፍእ ኢላ ትሰድድ ኣደ የላን። ሃውኤቨር ሕጂ ኣብዚኦም ዝፃወቱ ደሎ እዚ ከተሰብሉ ኮሽን ማርክ ክትገብሩ ኣለኩም። እንታይ ማለት እዩ ዜጋ? ዜጋ ናይ ምንታይ? ናይ መሬት ናይ ምንታይ? ኣብዚ፣ እዚ መዓልታዊ ሓንጎል ሰብ ኣይክርድኦን እዩ። ሓንቲ ነገር ኣፅሪና ክንፈልጥ ዘለና ግን ዜጋዊ ምፃእ እዩ፣ ወደባት ነባሪ ዝነበረ እዩ። ኣብዚኣ ኣርባዕተ ነጥቢ። ኣብዚ ኮለል ደይ ምባል። ኣብዚ ድሕን ኮለል ኢልኩም ብዙሕ ነገር ክፍጠር እዩ። ድሕን ቀውታ ወይ ከዓ ጥሙሕታ ብስነ ስርዓት ደይብልኩም። ኦኬ፣ ብዙሕ ግዜ ብዙሕ ኮንዲሽኒንግ ዝበሃል፣ ኣነ ብኮንዲሽኒንግ ሰሪሐልኩም ደቂ ነጋውስ። ኦኬ፣ ንእሽተይ ነዚ ናይ ፓቭሎ ዶግ ሰሪሐልኩም ነይረ። ነቲ እቲ ከልቢ፣ ኦኬ፣ ምግቢ ክትቦ ከለኻ፣ ስጋ ክተምፃሉ ከለኻ፣ ምሽ እቲ ጥፍጣፉ ለዘዘዘዘዘዝ ይብል። ሕጂ ከመይ ኮንዲሽን ገይርዎ ለዘዘዝ ከብሎ፣ ምግቢ ምስ ረኣየ ጥራሕ ይሱ ለዘዘዝ ዝብል። ዳሕራይ ቃጭልን እታ ስጋን፣ ቃጭልን እታ ስጋን ለዘዝ ዝብል። ሕጂ እታ ስጋ ግዲፉ እታ ቃጭል፣ ቃጭል ምግቢ ይኮነን ግን ምልዛይ ስለ ዘልመዶ ክልዚ ጀሚሩ። ምግቢ ምስቲ ምግቢ ኣቢሎ ኮንዲሽን ከምኡ። ሕጂ ኸ ንዓና ኸ ከምኡ ይገብሩና ኣሎ። ኤርትራ ናይ ዜጋ ክትከውን፣ ዋይ ኤርትራ ናይ ዜጋ ትኸውን? ድመፀ ኣትዩ ክወፅእ፣ ኣትዩ ክወፅእ። ኖ፣ ብሕጊ ክኣቱ ኣለዎ፣ ብሕጊ ክወፅእ ኣለዎ። ዋላ ሓደ ኤርትራዊ ወደባት ይትረፍ፣ ኦኬ፣ እቲ ሕጊ ናይ ኣቦሓጎታቱ ካብ ኢዮን ካብ ቀደም ዝመፀ ክወሓሰሉ ክኽእል ኣለዎ። ኦኬ፣ ስልጡናት ክንከውን ክንክእል ኣለና። ሓደ ሓደ ስልጡናት ዓዲ ነቶም ከምኡ ዝጠፍኡ ካብ ደገ መፂኦም የውሕስሎም። ምክንያቱ እንታይ ዋላ ሓንቲ ዝውዳእ ነገር ስለ ዘየለ እዞም ሰባት እዚኣቶም ብዲግነቲ ይጥፍኡ፣ ብዲግነቲ ይኺድሎም ዝተሓጋገዝዎም ሰባት ኣለዉ። ግን ናይ ብዙሕ ምጭፍጫፍ ኣብ ዘይኮነ እንታይ እዩ ዝበሃላት እንታይ እዩ ደስሓን ደሎ ኣብ ዘይኮነ መስተ ድራ ገለመልታት ይኣትዉ። ምክንያቱ ኩሎም ኣብ ሰባትካ ድሕን ጠፊኦምኻ ዜሮ ኢኻ ትኸውን። ሕጂ ንኣብነትሲ ማንደይ ዝሓለፈ ሰሙን ማለት እዩ። ሕጂ 22 ጃንዌሪ ኣለና። ዝሓለፈ ሰሙን ሶኒ ኣብ ባስ ከለኹ ሰዓት 8 ስራሕ እንዳኸድኩስ ሓደ ጀለብያ ናይ ዓረብ ፃዕዳ ተኸደነሲ ብኣምብሬላ፣ ፅላል ከምዚ ነዊሕ ፅላል ሒዙ ምሽ ኣብዚ ጫፍ ናይ ሃይድ ፓርክስ ይድብል ነይሩ። ኣነ እቲ ምድባል ኣዳብልኡን እቲ ክዳኑን ምስ ረኣኹ ከብደይ ጦቕ ክትብል ወዲ መታሕት እዩ። እዚ ሲ ከመይ ክወርድ ክድንጊ እንታይ እዩ ክብለኒ? የምክን 100 ካብ 100 ከዓ ኣይረጋገፅኩን ነይረ። እታ ፅላል ድያ ዋላ እታ ሴፍ ኮይኑ ከም ናይ ሴፍ እንዳደበለ ኸይድ ንጉሆ ምድሪ። ኦኬ፣ ብዙሕ ሰብ ተባሳቢሱ እዩ ዘሎ። ኦኬ፣ ሶ ክንፈልጥ ክንክእል ኣለና። ምክንያቱ ንሓደ ዓሳ ካብ ባሕሪ ድሕና ኣውፂኻ ይመውት። እዚ ወዲ ኣነ ከምኡ ኮይኑ ተሰሚዑኒ ሰብኣይ። ዳሕራይ ሕጂ ቀደም ድሕሪ ሰሙን እንዳኸድኩ ከዓ ካልእ ክዳን ከምዚ ናይ ወተሃደር ክዳን ተኸዲኑ እንዳሓለፈ ባዕሉ ይዛረብ፣ ብትግረ ይዛረብ። ሕጂ ኣነ ንሓፍተይ ንኸይድ ኢለ ኣነሲ ከመይ እየ ከምዚኦም ዓይነት ሰባት ጥራሕ ዝርኢ? ሓደ ከዓሲ ከምዚ ዝመስል እንዳበልኩሲ ከይዱስ ተመሊሱስ ብትግረ ክዛረብ ሰሚዐዮ። ከመይ መዓንጣይ ሕርር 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 ኢለ። ስለዚስ ኣምንቲ ምንታይ እዚ ናሕና ሽግር just beginning እጅመር እዩ ዘሎ። ብዙሕ ከምኡታት ክንርኢ ኢና ድሕን እዚ ነገር እዚ ጠጠው ደይበልና ናሕና ፍልልያት ገዲፍና። ኦኬ፣ ናተይ ጉርቦ ናተይ ጉርቦ ኣነ እቲ ኣነ እቲ ገለ ኢልካ እዚ ኩሉ ተገዲፉ ሰብ ተጣይቑ እስኻ መራሒ ኢኻ። ናይ መን መራሒ? ክንደይ እዮም ዘለውኻ? ሓደ ድዩ ዘለካ ዋላ 100 ዋላ 50? ኩሉ ተጣይቑ ኣብ ስርዓት ክኣቱ ክኽእል ኣለዎ። እዚ ሰባት ክተሓሓዝዎም ክኽእሉ ኣለዎ። ማታን ሽግርና ክብል እኔ ኣብ ካልእ ከይደ ሰብስ ብዙሕ ነገራት መንእሰያት ኣነ ከምኡ ክርኢ ከለኹ ሲ ብጣዕሚ ይሕምመኒ፣ ብጣዕሚ ይሕምመኒ። ብዝኾነ ምናልባት እዚ ወዲ ዝብሎ ዘለኹ ኣብ ለንደን ትቕመጡ ትፈልጥዎ ትኾኑ። ብጣዕሚ ድሕዝን ቨሪ ከምዚ ዝርግእ ኢሉ ዝኸይድ ከ ኣይኮነን። ሰላም ገለ ክትብሎ ሹ ሹ ሹ ሹ እንዳበለ እዩ ዝኸይድ። ብጣዕሚ ኣነ ከዓ ብጣዕሚ እዩ ዘብለኒ። ኤኒወይ ኣነ ስፒሪቹዋል ስለ ዝኾንኩ ምሽ ካብ ከምኣቶም ዓይነት ዘለዎ ሰባት ሲ ካብ መዓልታዊ ሰብ ከማነይ እንዳተንቀኩ እየ ዝኸይድ። ብዝኾነ ምክንያቱ ስፒሪቹዋል ድሕን ኮንካ ክስታይ የብልካን፣ ሃሂልካ ትዛረብ ኢኻ። እቲ ኩሉ ሰብ ናትካ እዩ ዝመስለካ። ፍልል የለን ብኣይን ብኦን ስለ ትብል ብዙሕ ነገር ኣሎ። ፍልይ ዝበለ እዩ ካብቲ ናይ መዓልታዊ። ሓደ መዓልቲ ብስፒሪቹዋል ክዛረብ እየ። ኤኒወይ እዚ ብዝምምፃእ ብብዝሒ ግን ንእሽተይ ከማን ኣነ ኣብቲ መስመር የእትዩኒ ኣሎ ካብቲ ስፒሪቹዋል። ብዝኾነ ሕጂ እዚ ናይ ዜገን እንታይ ይበሃል እንድዩ? ሕጂ ሓደ ሰብ ድሕን እሲሉ ምፃእ ኮይኑ ካልእ ዓዲ ስለ ዘሎ ኣይግድሾን እዩ። ኣብኡ ኣባላሽዩ ኣብቲ ሓንቲ ዓዲ ክኸይድ እዩ ወይ ከዓ ኣብቲ ሓንቲ ዓዲ ከስርሕ ይኽእል እዩ። ሰሪቑ፣ ደሊቡ፣ ወርቂ ድዩ ገለመልታት ፀያይቆ ገለመልታት ከይዱ ኣብ ካልእ ዓዲ ንጉስ ክኸውን ይኽእል እዩ። ኣስተውዕሉ እንታይ ይብል ኣለኹ። ስለዚ ድሕን ወደባት ኮንካ ግን ዋ ናይ ኣሕዋትካ፣ ናይ ደቅኻ፣ ናይ ደቂ ደቅኻ፣ ናይ ደቂ እንዳሓወቦኻ፣ እንዳሓትነኻ፣ ናይ ጎረቤትካ፣ ናይ ዓድኻ፣ ናይ ኣውረጃኻ፣ ናይ ሃይማኖትካ፣ ናይ ወሬቨር እሱ ስለ ፀቕጢ ስለ ዘለካ ክትጋጋ ኣይትደልን ኢኻ። ብሰላም ትኣቱ ብሰላም ክትወፅእ ኢኻ ትደሊ። ደይናትካ ተደኣ ኮይኑ ግን ኣይናትካን እዩ። ብዙሓት ሰባት ከምኡ ዓይነት ኣተሓሳስባ ዘለዎም ኣለዉ። ድሕና ኣይናቶም ኮይኑ ኣይናቶምን እዩ። ገለገለ ሰባት ግን ኣምላኽ ድፈርሑ ነብሶም ድቐረቡ ግን ኣብ ድኸድዎ ቦታ ናተይ ኢሎም ስለ ዝኣምኑ ፅቡቅ እንዳገበሩ እዮም ዝኸዱ። ኤኒወይ ኤሪትራ ከም ሃገር ሕጂ ሓደ ከዓ ኣነ ብዙሕ እንድየ ዝሰምዕ ሓደ መምህር መን እዩ ዝብልዎ ነይሩ፣ ትግራዋይ 100 ካብ 100 ኣቦና ድዩ ተጋሩ እዮም። መን እዩ ሽሙ ረሲዐ ኣለኹ። ኩሉ ግዜ ናይ ዜጋ ሃገር ኮልኮሎ ብጣዕሚ እዩ ደብለኒ። ብጣዕሚ ምሻሎ ከምዚ ደፋራት እዮም፣ ደፋራት። እዚ I don't know his name. Anyway ግን 100 ካብ 100 ኣብ ኤርትራ ዓብዩ እምበር ኣቦና ድዩ ተጋሩ እዮም። ኣነ ግድሸንን እዩ። ግን ንኤርትራ ኣብኡ ዓብዪ ተቐሚጡ ኣንፃራ ክሰርሕ፣ ኣንፃር እቲ ህዝቢ ክሰርሕ ግን ጌጋ እዩ። ኣነ ከም ጓል ኣባት ይሕምመኒ፣ ስለዚ እዛረበሉ ኣለኹም። ሕጂ ብዙሓት ሰባት ይብሉ እዮም፣ ብዙሓት ሰባት ይብሉ እዮም፣ ዋላ ንጥቕሞም ድዮም፣ ሓላፍቲ ክኾኑ ድዮም፣ ዋላ እንታይ ኣይፈልጥን፣ ሓገዝ ክረኽቡ ድዮም፣ ኣነ I don't understand። ድሕን ንንእሽተይ ንሓፂር ግዜ ትሓስብ ኮንካ ግን ፅቡቕ ኣይኮነን። ምክንያቱ ኢሳያስ ከማን እኮ ደይ ከምኣ ገይሩ ንሓፂር ግዜ ስለ ዝሓሰበ ንጀነሬሽን ኣይሓሰበን እምበር ብስነ ስርዓት እቲ ህዝቢ ሒዝዎ ነይሩ ተትኸውን ስጋዕ ዝገበረ ዝገብር፣ I think ዋላ ንስድራ ቤቱ I don't think ኤርትራውያን ርሂፆም በላዕቲ እዮም ኣይምስገደሾምን ነይሩ። በዝኾነ ግን ሰብ ስለ ዝኾነ ናይ ስጋ ኣለዎ፣ ካልእ ጥምሕተ ክህሉ ክእል፣ ፅላለም ኣሎ፣ ብዙሕ ነገራት ኣሎ። ፅላለ ናይ ስፒሪቹዋል ዘይኮነሲ ናይ ካልእ ዓይነት ፅላለ። ብዝኾነ ሕጂ ኤርትራ ከም ሃገር፣ ኤርትራ ከም ሃገር ከም ዜግነት ክንወስዶ ንኽእል ግን መንነት ኣይኮነን ይብል። እዚ ሕጂ ሪሰንትሊ እዩ፣ ከም ገለ ክብል እንዲኻ ኣብቲ ደየድልየኒ ደኣቱ። ሕጂ ብለ ኤርትራ ከም ሃገር ከም ዜግነት ክውሰድ ይኽእል ግን መንነት ኣይኮነን። ኦኬ፣ ከም ሃገር ክትውሰድ ትኽእል እያ። ሃገር እንታይ ማለት እዩ? ዜግነት፣ ዜግነት እንታይ ማለት እዩ? እዚኡ ድብለኩም ክንጥንቀቕ ክንክእል ኣለና። እሲ ከም ምኹላስ ኣይኮነን፣ ግን ከም መንነት ክትብል ኣይትኽእልን ኢኻ። ሕጂ ንመን እዩ ዝዛረብ ዘሎ? ኣብዚ እቲ ፀወታ ሽዑ እዋ ሓቁኹም ኢልካ ትፍርመሎ ምሽ? ፈሪሞም ህዝቢ ኤርትራ። ሕጂ በቲ መን እዩ ዝዛረብ ዘሎ? በቲ መሬት ድዩ ዝዛረብ ዘሎ? በቲ ህዝቢ ድዩ ዝዛረብ ዘሎ? ብመን እዩ ዝዛረብ ዘሎ? እንታይ ማለት እዩ ኤርትራ? ኤርትራ መን እያ ኤርትራ? ኤርትራ ህዝቢ ኣሎ፣ ኤርትራ ዕንጨይቲ ኣሎ፣ ኤርትራ ባሕሪ ኣሎ፣ ኤርትራ እንታይ ማለት እዩ ኤርትራ? What does it mean? ኦኬ፣ ኣብዚ ክሊርሊ ክንሓስብ ኣለና። ኦኬ፣ እዚ ሰብኣይ ከምኡ ድበለ ሃይለ ገብረ ትንሳኤ ኣሮዛና ዝቕመጥ ኣብቲ ናይ ተፈታዊ ሸብ ከምኡ ላይፍ እዩ ነይሩ። ኣጋጣሚ ይመፅእ ምሽ፣ ባዕሉ እዩ ኣውቶማቲክሊ ዝመፅእ። ኤኒወይ፣ ሓንሳብ ሓንሳብ ግዜ ተለኒ ኬፍ ሂበኒ እዩ ክርኢ፣ ናይ መን ኣሎ እንታይ ይዛረብ ድሕን ዝስሕበኒ ኮይኑ ይብል እየ። ግን እዚ ወዲ ሕጂ እዚ ሰብኣይ ደኣ ከምኡ ኢሉ እንታይ ኢሉ? ኤርትራ ከም ሃገር ከም ዜግነት ክንወስዶ ንኽእል ግን መንነት ኣይኮነን። ንመን ኢኻ? ንመን? ነቲ ሽም ድዩ? ነቲ ሽም ኤርትራ ዝብል ሽም ድዩ? ኦኬ፣ ኤርትራ ዝብል ሽም ድዩ? እዚ ክንብለሉ ክንከእስ ኢሉ ሰብ ውሕጥ ኣቢሉ ክኸይድ ኣይኽእልን። ኣነ እንታይ እዩ መንነት፣ እንታይ እዩ ዜግነት፣ እንታይ እዩ ኣይ መንነት፣ ኣይ ዜግነት፣ ኣይ ደቀባት ከዓ ክገልፆ እየ። ሃውኤቨር፣ እዚ ፀወታ እዚ ኣነ ርኢ ኣለኹ ሕጂ። እዚ ፀወታ እዚ ቨሪ ሓደገኛ እዩ። ካልኣይ ፕላን ቢ ናይ ኢሳያስ። This is plan B። ምክንያቱ መብዛሕትኦም እቶም ዜጋውያን ዝበሃሉ ነቲ ህዝቢ ኣጥፊኦሞ ዘለዉ እንታይ እዩ ሕጂ ዝበሃል ዘሎ? What's going on? ኣነ ብጣዕሚ ተሰኪፈ። ብፍላጥ ይኹን ሓደ ሓደ ሰባት፣ ኦኬ፣ ከይፈለጡ ዝዛረብዎ ዘረባታት ኣሎ። ኦኬ፣ ከይፈለጡ ዝዛረቡ ኣሎ፣ ወይ ከዓ ከም ገለ ሰሚዖሞ ዝዛረቡ ኣሎ፣ ወይ ከዓ ፈሊጦም ወይ ተላኢኾም ዋላ ገለ እንታይ እዚ ሰብኣይ እዚ ኣይፈልጦን እየ። ብዙሕ ሰሚዐ ይፈጥኒ ኣይፈጥኒ፣ ግን እታ እሳ ምስ ሰማዕኩ ጥራሕ፣ እንታይ እዩ ነይሩ እቲ ጠቕላላ ናታቶም ዘረባ ስጋ ዕብዮ ኣይፈልጦን፣ ኣይሰማዕክዎን። ኦኬ፣ ነዚኣ ግን ሰሚዐ ሽዑ ብጣዕሚ ክስታይ ኣቢላትኒ ኣሎ። ኣብኡ ከለኹ መን እዩ ሽሙ ኣብኡ ነይሩ ፅሑፍ ፅሒፈ ኖት ገይረያ። እዛ ፔጅ እዚኣ ፅሒፍያ ስለ ዝነበርኩ ኣብኡ ከለኹ ንዑ እትየ እምበር፣ ተመስገን እዩ ዝበሃል እቲ ሓደ፣ ዋላ ፍናን ከማነይ ኢሉ ኣብ ናይ ውፉይ ኢንተርቪው እንዳገበሩ ሰሚዐ ቅድሚ ሕጂ ተዛሪበ ኣለኹ። እዚ ኮንዲሽኒንግ ድዳረበ ድዳረበ I don't know ዕምቆቱ ድሕን ፈሊጦሞ። ብዝኾነ ኤርትራ መንነት ኣይኮነን ይኾን፣ ግን ኤርትራ መንነት ኣይኮነን። ኤርትራ መንነት ኣይኮነን። ሕጂ ናተይ እዚ፣ ኦኬ፣ መንነት ኣይኮነን። ግን ከም ዜግነት ክንወስዶ ይብል፣ ንሱ ኢሉ፣ ክትብል ትኽእል ሽግር ኣይኮነን። ኦኬ፣ ኤርትራ መንነት ኣይኮነን። ኤርትራ መንነት ኣይኮነን። ኣይኮነን ግን ከም ዜግነት ክንወስዶ ኣይንኽእል። ኦኬ፣ ብሽም ናይ ኤርትራ I don't care። ብሽም ድሌቶም ክገብሩ ይኽእሉ እዮም። ኦኬ፣ ግን ብህዝቢ ኤርትራን ብመሬት ኤርትራን ግን ኖ። ሕጂ ኣነ እቲ ፀወታ ኣብኡ ኣሎ ኢለ እየ ዝብል። ሕጂ ኤርትራ ናይ ዜግነት በብዓይነቱ ሰብ ስለ ዘሎ ብኤርትራዊ ስለ ዝፅዋዕ፣ ኣስተውዕሉ፣ ዝፅዋዕ፣ it's okay፣ ዜጋውያን ክትብሎም ትኽእል ኢኻ። ሽግር የለን። ኦኬ፣ ግን እቲ መሬት ናይ ደቀባት መሬት እዮም። ደቀባት ኣለዎም። ካብ ጫፍ ናብ ጫፍ ኤርትራ ናይ ኤርትራውያን እያ። ናይቶም ደቂ ባት ተቀመጥቲ። ኣብዚ ንእሽተይ ፀወታ ኣሎ፣ ክስታይ ዓይንና ክንፈትሕ፣ ፈትሕ ዓይነክ ያ ታጅር ብሉ። ድሕን ኣብቲ ናይ ፖለቲካ፣ ናይ ዓድኹም ምምላስ፣ ናይ ስርዓት ምባል፣ እዚ ነገራት እዚ ነንእሽተይ ነንእሽተይ ድዝራእ መጀመርታ ክረአ ክኽእል ኣሎ። ኦኬ፣ ዜግነት እንታይ ኣምፅእዎ ኣብ ዓዲ መንነት? ኦኬ፣ ሕጂስ why do they speak about? እንታይ የገድሾም? እሳቶም ድሕን ናይ ብሓቂ ናይ ኤርትራ ክሕውይዋ ደልዮም፣ እቶም ንኤርትራ ብፅብፅዋ ዘለዉ የውፅዎም ወይ ከዓ የውርድዎም ወይ የፍርሶም፣ whatever። Why በዚ ድዝረብ? እንታይ ኣምፅኦ ድበሃል ነገር ኣሎ። እንታይ ኣምፅኦ? ኣነ ከብድኻ ተቐሪፅካ ከለኻ ብዛዕባ ናይ እግሪ ምቑራፅ ኣዕልለካ። እንታይ ኣምፅኦ? ብፍፁም ኣይሳነን እዩ። ብከብዲ ምቑራፅ ድሕን ኮይኑ እቲ ደሎን ፕሮብሌም ብከብዲ ምቑራፅ ከመይ ጌርካ እንታይ ከብድኻ ተሕውያ? ኦኬ፣ ሕጂ እዚ እዩ። ኦኬ፣ ንዜግነት እንታይ ኣምፅኦ ኣብ ዓዲ መንነት? ኤርትራ መንነት ናይ ዓዲ መንነት እያ። ዜግነት እንታይ ኣምፅኦ? ዋይ ብኡ ድዝረብ ዘሎ ብብዝሒ እዚ ፕሮፓጋንዳ ንመን እዮም ኢንትሮዲስ ክገብሩ? ኦኬ፣ ኣነሲ ሽግር የብለይን። ኣነ ኢለኩም ስፒሪቹዋሊ ኣነ ሽግር የብለይን። ተጋሩ ይምፅኡ፣ ኣምሓሩ ይምፅኡ፣ እንታይ እዮም ዝበሃሉ እቶም ኦሮሞ ይምፅኡ፣ ዋላ ገለ ኣነ ሽግር የብለይን። ሓቂ ብሓቂ ግን ክኸውን ኣለዎ። ፀቓቒጥካ ወይ ንሰብ ኮንፊዝ ጌርካ ክኸውን የብሉን። ሓቂ ብሓቂ ከምዝን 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 ኢና ንደሊ። ሰብ ይመያየጠሉ፣ ይምእምኣና ድዩ ኣይምእምኣናን። ኦኬ፣ ግን ክንበልሕ ክንክእል ኣለና። መብዛሕትኦም ኤርትራን ከመይ ገይሩ ሰብ ሰላም ይረክብ፣ ከመይ ገይሮም ካብ ውግእ እቲ ህዝቢ ይመፅእ፣ እዚ ዓይነት ገለገለ ሰባታት ግን ይሰኽዑ፣ ይሰኽዑ፣ ይሰኽዑ ኣሎ። እዚ ናይ መንነት ዜግነት ግን ኤርትራ ናይ መንነት እያ። ኦኬ፣ ሕጂ እቲ መንግስቲ ወሲድዎ እቲ መሬት ማለት ፎርኤቨር ክወስዶ ማለት ኣይኮነን። ሰብ መመሬቱ ከምልስ እዩ። ኣነ እዚ ናተይ ሕልሚ እዩ፣ ናተይ ሕልሚ እዩ። ዋላ ንሕና ንዓድና ከማንሲ ንሕና እቲ ናትና ማሕደራ ኣስመራ እዩ ነይሩ። ሕጅስ ንኸረን ገይሮሞ። I was amazed, you know? ንመን ኣጣይቆም? እቲ ህዝቢ ከመይ ገይሩ ንከረን ይኸይድ? ከረን ርሑቕ እዩ። ንስመራ ይቐርበሉ። ብድኾነ ኩሉ ሰብ ሕውስውስውስ ኣቢሎሞ። መን እዮም ንሳቶም? እሞ ንጥዑይ እንተትገብሩ ከማን ከፍቅድዎ ኣለዎ ነቲ ወደባት ምሽ ዶ ንምፅያቕ። ብዝኾነ ቁፅሪ ገይሮሞ። ብድኾነ ብዙሕ ነገራት እንዲ ደሎ። ስለዚ ሲ እቲ ከምኡ ድሰኽዕዎ ሲ እንታይ ስለተደለየ እዩ ክንፈልጥ ክንክእል ኣለና። ፕሊስ ኣይትስፅልእዎ። እቲ ሃይማኖት ክህልወካ ፅቡቕ እዩ። መእከቢ፣ መሕወዪ፣ መዘናግዒ፣ መራጋግኢ፣ እቲ ኣውራጃ ክህልወካ ከማን ፅቡቕ እዩ። መን ወዲ መን ከመይ ትፋለጥ። ኦኬ፣ ሓደ ወዲ ሓደ ዓዲ ገለ ድሕን ገይሩ ነቲ ናቶም ሄድ ኣውራጃ ደሎ፣ እዚ ወዲ ከምዚ ዝኣመሰለ መን እዩ ከምዚ ገይሩ ብቀሊሉ ከተጠንቅቆን ስርዓት ከተትሕዞን መን ምዃኑ ክትፈልጦ ትፈልጥ ማሕደራ እዩ። ፕሊስ እዚታት ክርዳኣና ክኽእል ኣለዎ። ከምዚ ኣብ ናይ ደም ነገር ኣይኮነን። ከምዚ ብደምካ ዘሎ እዚ ደመይን እቲ ደመይን ሓደ ኖ፣ ዋላ ኣይኮነን። ድሕን ናይ ደም ኮይኑ ሙሉእ ኤርትራ ብደም ሓደ እዩ። ኣስላማይ እዩ፣ ኢንፋክት ክስታናይ እዩ፣ ብደም ሓደ እዩ። መግዛእቲ ይቀያይርዎ። ብዙሕ ነገራት ኣሎ። ብዝኾነ ሓንጎልናስ ከነስፍሖ ክንክእል ኣለና። ኦኬ፣ ምስ ፀላእትና፣ ምስ ንዓና ኣጋንስት ኣንፃርና ዝኸዱ ሰባት ምስኣቶም ዕኒኒ ኣይንበል። ኦኬ፣ ኣበይ በፂሐ ሕጂ? ኦኬ፣ መን እንታይ ይኾን? ኦኬ፣ ከመይ ወዲ ሓደ ኣውራጃ ከም መንነት ዝረአ? ከመይ ገይሩ ወዲ ሓደ ኣውራጃ ከም መንነት ይረአ? ዓባይ ኤርትራ ኸ ከም መንነት ዘይትረአ ብኩሉ ደቀባት? ሕጂ ንኣብነት ሲ ኣውራጃ ከም መንነት ትረአ እዩ፣ ግን ኤርትራ ግን ከም መንነት ክትረአ ኣይትኽእልን እያ። ኣብዚ እሾኽ ዝኾነ ምፍልላይ ኣሎ። ኦኬ፣ ክንጥንቀቐሉ ክንክእል ኣለና። ምክንያቱ ድሕን ታሪክ ናይ ኤርትራ ፈሊጥና ኣሕዋት ኢና። ኦኬ፣ ሕጂ ሓንቲ ኣውራጃ ንኣብነት ድሕን መንነቶም መንነት እዮም ትብል ኮንካ፣ ኩሉ ኤርትራ ኣውራጃ ኣለዋ። ኩሉ ኣውራጃ ድሕን ኮይና ከዓ መንነት ኣለዋ ማለት እዩ። ኣብ ሓደ ተኣኪባ ከማን ናይ መንነት ሃገር እዩ። ክንጥንቀቕ ክንክእል ኣለና ደቂ ነጋውስ፣ ክንጥንቀቕ ክንክእል። ሓደ ሓደ ነገራት ብእውነት ምሽ ሰምዖም ኣነ I cannot help it። ኦኬ፣ ገለ ነገር ሲ ማ ከመይ ኢሉ ከምዚ ይብል? እዚ ሰብ ኖት ይገብሮ ኣሎ ድዩ? ብጣዕሚ ኣነ ተደይ ሰምዐ ጠዋሊ እየ ድቅይሮ። ምክንያቱ ድሕን ክፍት ኣቢለ ክፅሕፍ እየ ዝጅምር። እንታይ እንታይ ሶ ብጣዕሚ ዘዳኽመካ ነገራት ብምፍላጥ ይኹን ብደይ ምፍላጥ ይኹን ብዙሕ ነገር እዩ ዝኸይድ። ሕጂ ድሕን ሓንቲ ኣውራጃ ናይ መንነት መንነት እዩ ተባሂሉ፣ ኩለን እተን ኣውራጃታት መንነት እየን ማለት እዩ። ሓደ ተኣኪበን ከማን ዓባይ መንነት ደይኮና ምክንያት እንታይ ኣሎ? ከመይ ብሰብ ሓንጎል ድፃወቱ? ዋላ እቲ ሓንጎሎም ከማን ይፃወትሉ ኣሎ። ሜቢ ንሳቶም ከማን ኣይርድኦምን ይህሉ ክኸውን እዩ። ኣነ ኢለኩም እየ፣ ኣረዳድኣና ብዛዕባ ናይ ኢሉጅን ሰሪሕ ኣለኹ፣ ደቂ ነጋውስ ረእይዎ ኢኹም። ኦኬ፣ ስለዚ እዚታት ክፀፍፍ ክኽእል ኣለዎ። ሓቂ ክንከውን ኣለና። ኣነ ኣብዚ ዓደይ ካልእ ዓዲ የብለይን። ኦኬ፣ ሶ ወዲ እዚ ዓዲ ክኸውን ኣለኒ፣ ምክንያቱ ስድራ ቤተይ ኣብዚ ኣለዉ። እቲ ሓደ ከዓኒ ኣነ ኣብዚ ተወሊደ፣ ግን ስድራ ቤተይ ካብ ካልእ እዮም መፅዮም። ኣብዚ ዜጋዊ ክኸውን ክኽእል ኣለኒ፣ ምክንያቱ ናተይ ኤክስተን ፋሚሊ የብለይን። ጥራሕ ናተይ ፍሬንድስ፣ ናተይ ኣዝማድ፣ ናተይ ናይ ኣቦይን ጥራሕ እዮም ዘሎ እምበር ናይ ኣቦ ሓጎታተይ የለውን። ሲምፕል፣ 1 ፕላስ 1 2፣ ፊኒሽ። እሳ እያ። ኣብዚ ክትፈልጡ ክትክእሉ ኣለኩም። ኣብቲ ክስታይ ኣይትኺዱ ፕሊስ። ኦኬ፣ ኦኬ። ንምንታይ ከ ዓድኸ መንነት ዘይከውን? ኦኬ፣ ንምንታይ ዓድኸ መንነት ዘይከውን? ኣነ ወዲ እዚ ዓዲ እየ። ሽምካ እኮ መንነትካ እዩ። ኦኬ፣ ምክንያቱ እቲ መንነት ሕጂ ኣዜብ ይዕብዮ ሓድጉ፣ ሕጂ ኣነ እየ ጥራሕ። ከምኡ ሽማት ክህሉ ይኽእል እንዲ ኣብ ካልእ ኣሎ፣ ግን እታ ናተይ ሌና፣ እታ ናተይ ላይን፣ ኦኬ፣ ናተይ መንነት እዩ። ኣብቲ ድሒራ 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 ኣብቶም ኣቦሓጎታተይ ስለ ትኸይድ። ኦኬ፣ ኣበይ ኣለዉ እዚኦም ከ? ኣብቲ ዓደይ። ብዙሕ ዓይነት መንነት ኣሎ። እታ ቀንዲ መንነት ዝፃወተላ ዘለዎ ግን ናይቲ ሃገር፣ ናይታ መሬት እዩ። ናይቲ ሰብን ናይቲ ሃገር፣ ነቲ ሰብን ነቲ ሃገር ዘራኽቦ። ኦኬ፣ እንታይ ካልእ ኣነ ብዙሕ ምስ ተዛረብኩ ግን no, it's not fair. It's so deep, it's so deep. እዚ ዲፕ ኣይ ደስ ኣይበለንን፣ ኣነ ብፍፁም ኬፍ ኣይሃበንን። ከመይ ወዲ ሓደ ኣውራጃ ከም መንነት ኢለ፣ ዓባይ ኤርትራ ኸ ከም መንነት ዘይረአ ብኩሎም ደቀባት? ድሕን ኣነን ኣሕዋተይን ኣብ ሓደ ዓቢ ፓላሶ ንቕመጥ ኮይና፣ እታ ናተይ ሩም ናይ ኣቦይ ድሕን ኮይና፣ እቶም ኩለ ሩም ማለት ክፍሊ መደቀሲ፣ እታ ክፍለይ ድሕን ናይ ኣቦይ ኮይና፣ እቲ ካልእ ቢላ ኩሉ እቲ ክፍልታት ናይ ኣሕዋተይ ዝቕመጥሉ ኸኒ ናይ ኣቦይ እንድዩ? ኩልና ናይ ኣቦይ ኢና ደይ ንብል? ከምኣ እያ እኳ እዚኣ። ኣይ ሆፕ ኣብ ካልእ ኣይወሰድኩኹምን። ከምኡ ማለት እዩ። ስለዚ እዚ ረቂቕ ነገራት ኣሎ፣ ሰባት ድድርብይዎ ንዓኻ ከይፈለጥካ ሃውቲትካ ትኸይድ። ብዙሕ ሰብ ሃውቲቱ ድኸይድ ኣነ ኢለኩም እየ፣ ኣብቲ ናይ ኢሉዥን ረእይዎ ኢኹም። ብዙሕ ሰብ ከይፈለጠ ነገራት ክሊር ከይኮንሉ ሃውቲቱ ዝኸዱ ኣሎ። ንሕና ግን ኣይንሆትትን ኢና። ሕጂ ግዜ ናይ እንታይ ናይ ቴክኖሎጂ ኣቢልካ ተክ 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 ኣቢልካ ድፍለጥ እዩ። ምክንያቱ ቢግ ነገር የለን። ድሕር ሕጂ ዝኾነ ነገር ጉግል ጌርኩም ትራንስፈር ጌርኩም ናብቲ ቋንቋ ትርድኣኩም ኣፃሪኹም፣ ንክልተ ቋንቋታት ኣጋጭኹም ኣፃሪኹም ድሕና ኣለኩም ማለት እዩ። ከተነፅርዎ ትኽእሉ ኢኹም። ምስ መሓዙትኩም ከዓ ኣነ ኢለኩም እየ ደቂ ነጋውስ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። እሞ ዝኾነ ሰብ መሓዛ ክገብር ክኽእል፣ ዋላ ሀርት ይግበሩኻ ሽግር ኣይኮነን። መሓዛ ክትገብሩ ክትክእሉ ኣለኩም። እህን ምህን ተኣምንዎ። እዚ ኣነሲ ድገበረ ግበረ ንሓወይ መሓዛ ኢልኩም ክትቀርቡ ክትክእሉ ኣለኩም፣ ክትዛረቡ ክትክእሉ ኣለኩም። ሽግር ኣይኮነን ድሕን ተጋጊኹም። ፈቃራት ፕራክቲስ ክግበር ኣለዎ። እቲ ፈቃር ምዃን፣ ምዕላል፣ ምፅዋት ዝሞ ከይሕዘኩም። ኦኬ፣ እዚ ናይ ግድን ቅድሚ ሕጂ ተዛሪበሉ ነይሩ፣ ቨሪ ኢምፖርታንት እዩ። ዓባይ ኤርትራ ኦኬ፣ ከ መንነት ዘይረአ ብኩሎም ደቀባት ኢለ እየ። ኦኬ፣ ኣይ ሆፕ ፈሎው ትገብሩ እንትኾኑ፣ ምክንያቱ እዚ ከምዚ እንታይ ይበሃል እዩ፣ ከምቲ ሽዱሽተን ትሽዓተን ምሽ ኣሎ፣ ሽዱሽተ እያ ትሽዓተ እያ እዩ ዘብለካ፣ ግን ክሊርሊ ሎሚ ክንፈልጥ ክንክእል።